ገንዘብ ኣብ እስራኤል ዘሎ ኤርትራዊ ዘይበልዐ ዘይተኸፍሎ ኤርትራዊ ናብ ስደት መፀ የለን እዚ ኩሉ ኣብ ሃገራት ኤውሮጳ ኣብ ሃገር ኣሜሪካ ካናዳ ኮታ ኣብ ኩሉ ስደት ወፂ ዘሎ ኤርትራዊ ዋላ በኢትዮጵያ ይሃሉ ገንዘብ ኣብ እስራኤል ዘሎ ኤርትራዊ ዘይበልዐ ሰብ የለን ስለዚ እዞም ሰባት እዚኣቶም ንዓና ከውፁ 17 ሰዓት እንዳሰርሑ 2 ሰዓት 3 ሰዓት እንዳሰርሑ 2 ሽሽ 4 ሽሽ ስራሕ እንዳሰርሑ ንነፍሰይ ንዓይ ገዛ ክሰርሕ ከይበሉ ንዓና ንሙልና ኣብ እንደልዩ ቦታ ብፅሖምና ኣንቲና ክሳብ ሕጂ እውን እሰርሑ ኣለዉ ዝመፀ ብኤርትራ ይኹን ብካሊእ ሓገዝ ክበሃል ከሎ ንሶም ዝሽፍንዎ ንሶም ዝሰርሕዎ ማንም ሰብ ክፈልጦ እዩ ኮይኑ ግን እዞም ሰባት እዚኣቶም እዚ ኩሉ እሳይ እንዳገበሩ ከለዉ እቶም ብገንዘቦምን ብንብረቶም ወፃና ሰብ ግን ኣንፃርናቶም ክንከውን ሃየንት ኣለዎ እቲ ምንታይ እዞም ኣብ እስራኤል ዘለዉ ኣሕዋትና 217 ሰዓት 18 ሰዓት እንዳሰርሑ ኮይኖም ቲክቶክ ክሪኡ ይክእሉ እዮም ፌስቡክ ክሪኡ ይክእሉ እዮም ዩቱብ ክሪኡ ኣይክእሉ እዮም ኣብቲ ዝኾነ በኣሲ ክግበር ከሎ መን ተበኣሽዎም እውን ኣይፈልጡን እዮም ናብ ተመልሾም ግዜ የብሎምን ቲክቶክን ካልእን ክሪኡ ኮይኑ ግን እቶም ገንዘብ ከፍ ኢሎም ዓና ለውፅና ዝደለና ከፍ ኢልና ናይ ጆብ ሰንተር ኢና ናይ ካልእ እንዳበልዓና ከፍ ኢልና ነብር ዘለና ሰባት ነቲ ዝተገብረ ቪድዮ እንዳቀረፅና ሸር እንዳበለና ባኣቶም እዚ ክሶ እዩ ነይሩ ብኣኹም እዚኦም ነሮም ክንብሎም ኢልና ንሰብ ዘሎ እሞ ንሳቶም ከዓኒ ኩሉ እንትኖም ስለ ዝፋለጡ ኮይዶም እቲ ጉዳይ ይኸውን ኣሎ ናቱ ሰባት እዚኣቶም ብድቃስ ፅጉባት ኣይኮኑን ብመናባብር ዕጉባት ኣይኮኑን ነቲ ማስሜዳ ግዜ የብሎም ክከታተልዎ በዚ ቀሪፅና ክንቦም ከለና ግን ክትቦም ከለካ እዚ ሃሪምካ ክትብሎም ከለና ሓደ ሰብ ከይዱ ሕልናይ ምፍዳይ ይግበር ኣሎ ስለዚ እቶም ገንዘቦም በሊዕና ነዞም ሰባት እዚኣቶም እትዮምና እቲ ገንዘብ ምምላስ መንግደፎ ንዓቶም ደይናሓልየሎም ክዕርፉ ኣብታ ትርፊ ግዜኦም ክድቁሱ ንገብሮም ንሕር በዚ ምፅያ እንዳሳወርና በሎ እዚ እዩ እዚ መፂካ ነሩ እዚ ቤልካ ነበልካ ብክልት የድሉ ኣለኹ ኣነ ሕጂ ተቃዋማይ ይኮንኩ እንደጋፋይ ይኮንኩ ብሓባር ንኩሉ ማዕረግ ዘለኹ ናይ ኤርትራዊ እዛርብ ዘለኹ ናይ ኤርትራውነት ኣካይድ እዛርብ ዘለኹ ስለዚ እዚ ከምዚ ገብሩና ዓኻ ደምፅኣካ ሞሳ ግቡእ እምበር ከምዚ ይግበድ እንተ ክኢልካ ፅዒርካ ድሓሸ ቦታ ከተምፅኦ ፕሮሰስ ዝገብረሉ እምበር ክቃተል ትፈርዶ ኢኻ ዝገበረልካ ወይ ግበረሉ ወይ ነገረሉ ብሉ ወለድና እዞም ሰባት እዚኣቶም እግዚኣብሔር ኣምላኽ ፀዊዑ ንእስራኤል እትዎም ኮይኖም ከዓነ ልውሃትን ጉርሃትን ስለዝኾኑ ነዚ ኩሉ ሰብ ክጭንቕ ዘይደልዩ ንሕዋቶም ንኩሉ ኣብዚ ብፃሕ ብፂሖምና ብገንዘቦምን ብንዋህቶም ገርና መፂና ኣብዚ ንወለድን ዝምድና ኣለና ኮይኑ ግን ሕጂ ኣብ ክንዞም ሰባት እዚኣቶም እቲ ክንገብሮ ዝግባአና እቲ ክንሕግዞም ዝግባአና ከነረጋግኦም ኣብ መፅኦም ክወልዱን ክዝሙዱን ዝኽእሉ ቦታ ክንድምንዳይ ነዞም ሰባት እዚኣቶም ግን እሾኽ ኢና ንዘርኣሎም ዘለና በዚ ኮይና ብኩልቲኡ ወገን ኮይና እሾኽ ንዘርኣሎም ኣለና ስለዚ ኣሕዋት እዚ ጠጠው ይበል እዚ ደው ይበል ዝግበረሉ ብኩልቲኡ ወገን ደው ይበል እንደገና ከዓኒ ስደት ኣባና ኣብ ኤርትራውን ተጀሚሩ ሙቃም ምድጋፍን ኣባና ኣብ ኤርትራውን ተጀሚሩ ኢትዮጵያውያን ስደዱ ኣለዉ ሊባውያን ስደዱ ኣለዉ ኣፍጋኒስታን ስደዱ ኣለዉ እንደገና ካ ተቃውሞ ከዓኒ ኣብቲ ደሎ ናይ ሃገራት ኩሉ ኣብ እስራኤል ዝሃለና ተቃውሞ ኣለዉ እስራኤል ባዕሎም ቃወም እዮም ኣብ ጀርመን ናይ ጀርመን ተቃውምቲ ኣለዉ ባዕሎም ቃውምቲ ኣለዎም ናይ ኣሜሪካ ኣለዎም ስፔሻሊ ኣብ ጎረቤትና ኢትዮጵያውን ባዕላ ኣብ ሕንፍሽፍሽ ያደላ ስለዚ እዞም ሰባት እዚኣቶም ግን ኣብ ደገ መፅኦም ኢትዮጵያውያን ኣብ ዝገብርዎ ፌስቲቫል ኣብ ዝገብርዎ ዝኾነ በዓላት ኢትዮጵያዊ እምኒ ክዳረበር ኢና ንፈልጥ ኣይረኣና ስለምንታይ ዳ ዋይ ዳ ኣብናሃና ብኤርትራውያን እምኒ ንዳረብ ኣለና ስለምንታይ ንሕና ነንሕደና ንቃተል ኣለና ብጀካ ኤርትራዊ ተቃቲሉ ኤርትራዊ ተሃራሪሙ ዓለም ሙሉእ እምበር ኢትዮጵያዊ ተሃራሪሙ ዝብል ሰሚዕና ንፈልጥ ስለምንታይ ኢትዮጵያስ ካብ ናሃና ዝኸፍእ ፀገም የብላን ስለምንታይ ድናሃና ግን ንባዕልና ንጠፋእ ኣለና ንምንታይ ኣነ ምርዳእ ኣብኒ ዝኽሰድ ንምንታይ እንታይ እቲ ዕላማ ለውጢ ደሊኻ ሕራይ ለውጢ ድለ ክድግፍ ሕራይ ደግፍ ክትቃወም ላይ ሕራይ ተቃወም ግን ንምንታይ ሓኳ ትሕልፍ ኣለኻ ንምንታይ ኣብ ምቅታል መፅእ ኣሎ ካብ ካልእ ጎረቤትና ካብ ከባቢና ንመሃድን ኢና ትቁም ውዒሎም ትፅርፍ ውዒሎም ብሓንሳብ ሻህ ክኦም ሰትዩ ንሕና ግን ይዝረብ ሻህ ክንሰቲ ሲ ቴሌፎና እንዳወልና ይዝረብ ቴሌፎን እንዳወልሲ ህይወትና እንተሓላለፍ ዘለና ንምንታይ እንታይ እቲ ዕላማ
منسي نقح تباربر إزي دمز دلو إزي زجبر دلو بخلتي يخون زجبر دلو مدخار متقعن سلازي نعقات عن أسوأ دلو متفق أمبر نيرتاو ده حاليا له لو تدمسي له معبالا بلصقنا نحاجة ده حسب سيل سلازي إيجمون أسي كنك حلقة أبسدت اللقاء كما يجرك عدخات مالشكا كما يجرك نبرات جبر كما يجرك أولاد كولي كاتنبر كما يجرك أكز ولا دخا أدخات رئي سرح كالي دمز ولا حد قسيابنا سلازي إندهر كالي تقامتن دقفتن دلو حجر سلام تنبر تقوينات واي نحنا إيرتاوان سلام دين نبر سلام منتاين حنا أقل قلتنا كالي نخون زيادة نتبلو مع الزربة لله سلازي نمنتاينا سلازي حوات زربة خبزة حيدلني كاب حجيجن زي ما سميدانا بكالي قال ويسلو تخيد له سسناينا عاكم يغني اللي